ከመይ ውዒልኩም ዝኸበርኩም ተሳተፍቲ ናይዚ መደብን ዕዱማትን? ዕላማ እዚ ሎሚ ኣብ ኣዳራሽ ኮሚሽን ስፖርት ኮይንና ነካይዶ ዘለና መደብ፣ ኣብ መንጎ ወለዶታት ኩዕሶ እግሪ ሃገርና ንዝጸንሐ ናይ ፈትሊ ምትእስሳር ናብ ሓይሊ ምራን ንምቕያር እዩ። ኣብዚ ኣዳራሽ ክልተ ጫፋት ተጻወትቲ ኩዕሶ እግሪ እዮም ዝርከቡ፣ ናይ ሎምን ናይ ርሑቕ ትማልን። ኣንቱም ናይ ሎሚ ተጻወትቲ ኩዕሶ እግሪ፣ ነዞም ኣቦታትን ኣባሓጎታትን ብምስሊ ሎሚ እናነጻጸርኩም ከይትጋግይዎም። እዚ ሎሚ በሪሑ፣ ሰይቡ፣ ተሰቕሲቑ ዝረአ ዘሎ ጸጉሮም፣ እዚ ሎሚ ዝተጨማደደ ቆርበት ዝረኣዮ ዘሎ ግንባሮም፣ ቀደም ኣብ ግዜኡ ኩዓሳሱ እናላግዐ ኣብ ሰኪዐት ዘዕርፍ ዝነበረ እዩ። እዚ ሎሚ ከም ድላዩ ዘይተዓጻጸፍ፣ እረ ናይ ገሊኦምሲ መሓዛ ምርኩስ ኮይኑ ዘሎ ኣእጋር፣ ሜዳታት ኣስመራ ሓሊፉ ኣብ ኢትዮጵያን ኣፍሪቃን ታሪኽ ዝሰርሐ እዩ። እዚ ሎሚ ናብ መሬት ደኒኑ ዝርከብ ኣፍልቦም፣ ኣብ እዋኑ ከንቃዕርር እንከሎ ከም ሰፊሕ ሜዳ ንኩዕሶ ርሒብ መደቀሲ እዩ ነይሩ። እዚ ሎሚ ዝሑል ምንቅስቓስ ዝመርጽ ዘሎ ኣካላቶም፣ ኣብ ሓደ እዋን ንቕልጣፈ ግዜ ዝፈተነ እዩ። ስለዚ በዚ ናይ ሎሚ ምስሎም ከይንጋገ። እቶም ዝነኣስና እንተዘየለለናዮም፣ ሜዳታት ፈሮቪያ፣ ቺቼሮ፣ ስታድዩም ኣስመራ ግን ቅልቅል ምስ በልወን ከለልየኦምን ከድህያን እየን። ምኽንያቱ ክንደኦም ሓመደን ዝቆሓመ የለን። ክንደኦም ኣብ ሕቑፈን ታሪኽ ዝሰርሐ የለን። ክንደኦም ትርግታ ልበን ዘድመጸ የለን። ክንደኦም ብፍቕሪ እቲ ዓውዲ ስፖርት ዝመገበን የለን። ስለዚ በዚ ናይ ሎሚ ምስሊ ከይንጋግዮም። ገና ኣብቲ ንኡስ ዕድሚኦም ፍቕሪ ኩዕሶ እግሪ ኣብ ውሽጦም ኣዕኲኾም፣ ቋንቋ እቲ ጸወታ መሊኾም፣ ከባቢኦም ኣብ ኩዕሶ እግሪ ይበሃም እንከሎ ልዕሊ ዕድሚኦም ዝበጽሑ እዮም። ዘይከም ሎሚ ኣብ እዋኖም ካብ ግዜ ቁልዕነት ኣትሒዞም ካብ ንግሆ ክሳብ ምሸት ብኣካል፣ ለይቲ ድማ ብሕልሚ ካብ ኩዕሶ እግሪ ዘይተፈልዩ ሰባት እዮም። ህይወቶም ኩዕሶ እግሪ እዩ። ንዕኡ ይምገቡ፣ ንዕኡ ይሰትዩ፣ ንዕኡ የስተንፍሱ። ስለዚ በዚ ናይ ሎሚ ምስሎም ከይንጋገ። እስከ ከም መፈለም ክኾነና ክብሪ ንሃቦም። ጽቡቕ፣ ኣብዚ ኣዳራሽ ከምዚ ኣቐድም ኣቢልና ክንገልጾ ዝጸናሕና ገዳይም ተጻወትቲ ኣለዉ። ናይ ሎሚ መንእሰያት ተጻወትቲ ደቂ ተባዕትዮን ደቂ ኣንስትዮን እውን ሓቢሮም ኣለዉ እሞ፣ ነቲ ዕላል ክምቅረልና ከኣ መታን ኩሎም እዞም ኣቦታት መን ከም ዝበሃሉ ድሕረ ባይትኦምን ናይ ነይቲ ጋንታ ተጻወትቲ ከም ዝነበሩን ከላልዩና ክዕድም እየ። ስመይ ተኪኤ ብርሃ እበሃል። ተጻዋታይ ኩዕሶ እግሪ ሓማሴን፣ ደሓር ኣስመራ ተባሂላ ተጸዊዓ ማለት እዩ። ን13 ዓመት ተጻዊተ። ስመይ ኪዳነ መለስ ይበሃል። ተጻዋታይ ጋንታ እምባሲራ ዝነበርኩ። ስመይ ተስፋይ ሕደጎ ይበሃል። መጀመርያ ምስ ቴሌኮሙኒኬሽን፣ ብድሕሪኡ ምስ ጋንታ ሰራየ፣ ዳሕራይ መንደፈራ ዝተባህለት ዝነበርኩ እየ። ስመይ ሃይለ ተስፋጋብር ይበሃል። ቅጽል ስመይ ከኣ ዱባይ። ዱባይ ምስ ቴለ ከኣ ይጻወት። ስመይ ኣብርሃም ተኽለ እዩ፣ ምስ ጋንታ ሓማሴን ይጻወት ነይረ። ስመይ ብርሃነ ረዘነ እዩ፣ ምስ ጋንታ ሓማሴን። ስመይ ግርማይ ኣርኣያ፣ ኣካያዲ ጋንታ ሓማሴን። ተኽሊት ልጃም ይበሃል። ከም ተጻዋታይ ካብ ሰሪየ ቢ ንላዕሊ ተጻወትኩን፣ ግን እዞም ኩሎም ኣብዚ ሽሞም በብሓደ ዝንገሩ ዘለዉ ኣዕሩኽተይን መተሓልልተይን ዝነበሩ ፍሉጥ ቲፎዞ ቴሌኮሙኒኬሽን ዝነበርኩ እየ። ሕጂ ኸኣ እዛ ታሪኽ ናይ ኩዕሶ እግሪ ዝጸሓፍኩ እየ። የቐንየለይ። ሽመይ ኣዝማራ ተስፋዝጊ ይበሃል። ተጻዋታይ ጋንታ ሓማሴን ዝነበርኩ እየ። ሽመይ ኣሰፋው ኣስመሮም ይበሃል። ተጻዋታይ ጋንታ ዙላ ዝነበርኩ እየ። እስማኤል መሓመድ፣ ተጻዋታይ ጋንታ ሓማሴን፣ ተጻዋታይ ሕርይቲ ጋንታ ኤርትራ፣ ተጻዋታይ ሕርይቲ ጋንታ ኢትዮጵያ። ስመይ መሓመድ ሳልሕ ይበሃል፣ ወይ ከዓ እንግሊዝ። ቅድም ምስ ጋንታ ኣንበሳ፣ ዳሕራይ ምስ ሓማሴን እጻወት ነይረ። ስመይ ኣለም ግደይ፣ ቅድም ምስ ጋንታ እምባሶይራ ኣከለጉዛይ ማለት እዩ። ዳሕራይ ከዓ ምስ ጋንታ ዙላ ኣብ ኣዲስ ኣበባ። ስመይ በርሀ ጎይትኦም ይበሃል። ተጻዋታይ ጋንታ ሓማሴን ዳሕራይ ኣስመራ ዝኾነት፣ ኣብ ኣዲስ ኣበባ ምስ ከድኩ ከዓ ምስ ኤሌክትሪክ ቀፂለ። ኣብዚ ኤሌክትሪክ ከዓ 6 ዓመት ተፃዊተ። ሳሙኤል ተኽለ በሃል፣ ፌሮቪያ፣ ክብረ መንግስት፣ ስቴላ ኤርትራ ተፃዊተ። ሽመይ ሮያሌ ገብረሃንስ ይበሃል። ምስ ቴሌ፣ ድሕሪ ቴሌ ናብ ሰራየ ባራቶሎ ተፃዊተ። ፍስሃየ ሞሳዝጊ ይበሃል። ጸሓፋይ ናይ ቴሌ ስፖርት ነበርኩ እየ። እምበኣር ፍስሃየ ደሳለኝ ተፃዋታይ ናይ ጋንታ ሓማሴን ነይረ፣ ከምኡ እውን ናይ ጋንታ ሰራየ፣ ከምኡ ከዓ ናይ ጋንታ መረብ። ካብ ጋንታ ሰሬቢ ኣትሒዘ ክሳዕ ሰሪኣ ተፃዊተ። ብድሕሪኡ እውን ኣሰልጣኒ ኮይነ ናይ በዓል ጋንታ ኤሌክትሪክ ናይ ኤርትራ ኣፃዊተ እየ። ሕራይ ክቡራት ኣጋይሽና፣ ዕድመና ኣኽቢርኩም ኣብዚ ኣዳራሽ ብምርካብኩም ብመጀመርታ ብስምናን ብስም ተኸታተልቲ መደባት ቴሌቪዥን ኤርትራን ክነመስግነኩም ንደሊ። ብቐጥታ ናብቲ ዕላልና ንምእታው፣ ኩዕሶ እግሪ ኤርትራ ካብ ሱሩ ክንጅምሮ እቲ ዕላል፣ መዓስ ኣቢሉ እዩ ዘመናዊ መልክዑ ሒዙ ክቕልቀልን ክዝውተርን ጀሚሩ? ኣብ ከመይ ዝኣመሰለ ደረጃ ከ በፂሑ? ኩዕሶ እግሪ ክንብል ከለና እዚ ናይ ሎሚ ናይ ዕላል መኣድና ዘእንግዶ ታሪክ ኩዕሶ እግሪ እንተልዩ ክሳብ 75፣ ክሳብ ምምፃእ ደርጊ ማለትና እዩ። ሕጂ ካብኡ ንድሕሪት ኣብ ዝነበረ እዋን ኩዕሶ እግሪ ኤርትራ ደረጅኡ ከመይ ይግምገም? 1936 ሲ ኣርቲሳ ትበሃል ደሓር ሓማሴን ድያ ገለ ዝኾነት እሳ እያ ጀሚራ ብ1936። መፅሓፍ ዝፀሓፍዎ ኣሎ ጋንታ ሓማሴን፣ ንሳ ተትረኽብዋ ፅብቕቲ ትመስለኒ ኣነ። ድሕሪኡ እዚ ዘመናዊ ድሕሪ ሓማሴን ኣብ ክልተ እዩ ተፈልዩ፣ ደቀባትን ጥልያንን ተባሂሉ። ይኸይድ ይኸይድ ኣብ 50ታት ሽዑ ንሕበር ተባሂሉ ብስምምዕ ምስ ጥልያን ተሓዊስካ ፀወታ ተጀሚሩ ማለት እዩ። ኣብኡ ዝነበራ ጋንታታት ሸሞንተ ድየን ትሽዓተ ደቀባት ነይረን። ጥልያን ከዓ ከምኡ ዝኣክል ቁፅሪ ሒዞም ተወዳዲሮም ኣብ ዝተራኸብሉ ግዜ ካብ ክልቲኦም ዝወፁ ፍሉይ ፀወታ ይገብሩ እሞ እቲ ፌደሬሽን ዋንጫ ድዩ ገለ ኣዳልዩ ካምፒዮነ ናይ ኤርትራ ተባሂሎም ይኸዱ ነይሮም። ኣብ ኤርትራ ኩዕሶ ወላ እቶም ደቀባት ተዘይተፃወቱ ጥልያን ኣብ ኤውሮጳ ካብተን ቁሩባት ምዕቡላት ዝበሃላ ዝነበራ ብኩዕሶ ስለ ዝነበረት ኩዕሶ ምፅዋት ጠጠው ኣይበለን ነይሩ እዩ። ካብ 20ታት ጀሚርካ ጥልያን ጥራይ እዮም ዝፃወቱ። ደቀባት ብርሑቕ ኮንካ ምዕዛብን፣ ኢንፋክት ኣይፍቀደልካን ነይሩ፣ ካምቦን ክትኣቱ ኣይትኽእልን። መብዛሕትኡ ግዜ እቶም ዕድል ዝነበሮም ኩዕሶ ክፈልጡ እቶም ደቂ ወተሃደራት ጥቓ ጥቓ ስለ ዝቕመጡ፣ ወተሃደራት ናይ ጥልያን ወተሃደራት ናይ ደቀባትን ጥቓ ጥቓ ስለ ዝቕመጡ ንሳቶም እዮም። ሕጂ ኣብ 36፣ 1936 ከምዚ በረ ክብሎ ዝፀንሐ መንግስቲ ጥልያን ወይ ፌደሬሽን ናይ ጥልያን ደቀባት ጋንታታት ገይሮም ኩዕሶ ክፃወቱ ይፈቅድ። ሕጂ ኩዕሶ ክፃወቱ ክፈቅድ ከሎ ግን እንታይ ማለት እዩ? መንእሰያት ንኣሽቱ ቆልዑ ደቂ 10፣ ደቂ 12 ዓመት ጀመርቲ ዘይኮኑስ ኦልሬዲ እቶም ድሮ እቶም ዝፃወቱ ዝነበሩ ኣብ ገዛውቶም ኮይኖም ዳጋ ሓሙስ ድዩ ባሻውል ድዩ ዳጋ ዓርቢ ድዩ ሓድሽ ዓዲ ድዩ ገዛ ካንሻ ድዩ ሶፎርት ዝፃወቱ ዝነበሩ እዚኣቶም ብዕድመ ዓበይቲ ኮይኖም ደቂ 20 ደቂ 21 ዓመት እዮም። ድሮ ኣብ ስራሕ ቤት ዝተፈላለየ ቤት ፅሕፈታት ዝሰርሑ ነይሮም እዮም። እዚኣቶም ጋንታታት ገይሮም ክፃወቱ መንግስቲ ጥልያን ስለ ዝፈቐደለ ወይ ፌደሬሽን ናይ ጥልያን ስለ ዝፈቐደ፣ ናይ ፋሽስታ ፌደሬሽን ዝበሃል ዝነበረ ስለ ዝፈቐደሎም ሽዱሽተ ጋንታታት መጀመርያ ከምዚ በረ ክብላ ዝፀንሐ ብኣርዲታ ተጀሚሩ፣ ግን ሓማሴን፣ ኣርዲታ፣ ሳቮያ፣ ሓማሴን፣ ቀይሕ ባሕሪን ሶፎርትን ሶን ሽዱሽተ ጋንታታት ብኣተተን ገይሩ ተጀሚሩ። እዚ ከምዚ ኢሉ ስጋብ ጥልያን ዝሰዓር ስጋብ 1941 ቀፂሉ ማለት እዩ። እንግሊዝ ምስ ኣተወ ብቕልጡፍ ኩዕሶ ኣይተጀመረን። ምኽንያቱ እቶም ኩዕሶ ዝፃወቱ ነይሩ፣ ኩናት ነይሩ፣ ገሊኡ ሰፋሕ ኢሉ፣ ገሊኡ ስደት ኢትዮጵያ እውን ዝኸዱ ነይሮም እዮም፣ ከይዶም እዮም። ሕጂ 1943 መጀመርያ ዝተበራበረት ጋንታ ሓማሴን እያ። በዓል ኣብርሃቲኖ ካብቲ ፍሉጥ ነበረ ነታ ጋንታ ተፃዋታይ ሓማሴን እውን ኣይነበረን፣ ናይ ኣርዲታ ተፃዋታይ ነበረ። በዓል ንሱ በራቢሮማ ተመስሪታ እዛ ጋንታ እዚኣ። ከምኡታት ካልኦትን በዓል ማሮ 70 ገለ መፅየን። ሕጂ እዚአን እውን ሓንሳብ ግዜያዊ ሽማግለ ገብሩ፣ ሓንሳብ ነቀይ ነቀይ ይብሉ፣ ሓንሳብ እውን ምስ ጢላን ተባኢሶም ስለ ዝነበሩ ካምቦ ቺቸሮን ካምቦ ፈረውያን ከይፃወቱ ኣይፍቀደሎም ነይሩ። እዛ ካምቦ ናቲቪ ትበሃል ኢንፋክት ብዘመን እንግሊዝ እያ ካምቦ ናቲቪ ተባሂላ እምበር ብዘመን ጢላን ኣይነበረትን። እዛ ሕጂ ስታዲዩም ተሰሪሕሉ ዘሎ ጎልጎል ኣብኡ ጎልጎል እዩ ነይሩ። ሓፁር ዘይነበሩ ኣብኡ እዮም ዝፃወቱ ነይሮም። ኣብኡ ሓንቲ ዓመት ምስ ተፃወቱ ክቕፅሉን ኣይደለዩን። ኣብ መንግስቲ እንግሊዝ ፀሪዖም ምስ ጢላን ክጋጠሙ ከም ዝኽእሉ ተፈቒዱሎም ምስ ኣብ ጢላን ኣትያ ሓማሴን በይና ትኣቱ ማለት እዩ። ሕይል ዝበለት ጋንታ ስለ ዝነበረት ኤርትራዊ ባዕሉ ናቱ ፌደሬሽን ገይሩ፣ ባዕሉ ናቱ ኣልቢትሮ ገይሩ፣ ባዕሉ ዘመሓድሮ ፀወታ ዝጀመረ 1950 ኣብ ሰፕተምበር ኣብ መስከረም 1950 እዩ ፌደሬሽን ምስ ገበረ። ናይ መጀመርያ መራሒ ናይታ ፌደሬሽን ምኸውን ባሻይ መሓመድ ዓብደልቃድር ዝበሃል ቨሪ ፌመስ ኩሎም ኣብ ዘሎ ፈልጥዎ እዮም። ንሱ መራሒ ናይታ ፌደሬሽን ይኸውን። በዓል ፊተውራሪ መስፍን ገብረሂወት ካልኦትን ዘለዎ እዚኦም እታ ሕጂ ናይ ብሓቂ ኩዕሶ ተጀሚሩ ትብሎም ሰዓት መዓልቲ ፅወት ነይሩ። ኣገዳሲ ይኮነ ካብ 30 ጀሚርካ ፅወት ነይሩ እዩ ምፅዋት። ግን ኣብዚ ሃገር እዚ ናቱ ፌደሬሽን ገይሩ ባዕሉ ኩዕሶ ከመሓድር ዝኸኣለሉ ዝጀመረሉ መዓስ እዩ ተልካ ወይ ንኣብነት ሕጂ ኣርዲታ ብዘበን ጢላን ዳርጋ ኩለን ኣርባዕተ ካምፒዮናት እዮም ተፃዊቶም ብዘበን ጢላን፣ ኣርባዕቲአን ኣርዲታ እያ ስዒራተን። ኣብ ካብ 51 ጀሚርካ ግን ካምፒዮናት እቲ ብናህና ፌደሬሽን ብኡ ክትጥምቶ ከለኻ ግን ካብ 51 50 ፌደሬሽን ተተኺሉ ካብ 50 ጀሚሩ ኩዕሶ ግን ካምፒዮናቱ ከዓኒ ቻምፒዮንሺፕ ከዓ ካብ 51 ተጀሚሩ። ከምኡ እዩ ናተይ እቲ መፅናዕትን ዳርጋ ምስዚ ናይ ፌደሬሽን ናይ ፊፋ ኣጠማምታውን ብኡ እዩ ዝኸይድ። ካልኦት ዝውስኽሉ ተለዉ ከዓኒ ክውስኽሉ ክእሉ እዮም። ኣብ ፉትቦል ፌደሬሽን ኤርትራ ሰለስተ ግዜ ዋና ጸሓፊ ሰሪሐ እየ፣ ሰለስተ እብረ። ምስ ግራዝማች ምስግና ልመድኦም፣ ምስ ጌታቸው ስምረት፣ ኣቶ ጌታቸው ስምረት፣ ምስ ማሕሙድ ኢብራሂም ኮይነ ሰሪሐ። እቲ ፉትቦል መሰረቱ ናይ ብሓቂ ድልዱል መሰረት እዩ ነይርዎ። ኣብ ኢትዮጵያ ተወዳዳሪ ዘይነበሮ ክእለት እዩ ነይሩ ኣብ ኤርትራ። እቲ ዝያዳ ምንቅስቃሱን ምዕማሩን ኣብ 50ታት እዩ ጀሚሩ። ወላ እቲ ፌደሬሽን 1938 ዓመተ ምህረት ተመስሪቱ እንተበለ፣ እቲ ጉዕዞ ቀስ እንዳለ፣ ቀስ እንዳለ፣ እቲ ዝያዳ ናህሩ ግን ካብ 55፣ ካብ 53፣ በዓል ገጅረት፣ በዓል ኣዱሊስ፣ በዓል ሓማሴን፣ በዓል ኮሎጉዛይ፣ በዓል ማሮሶ፣ በዓል ሎጎጭዋ፣ እዞም ኩለን ሓያላት ጋንታታት ተፃወትቲ ኣፍርየን እየን። ኣፍርየን ጥራሕ ዘይኮና፣ ሰደድ ሰዲደን እየን። እዞም ኩሎም ዲረዳዋ ዝኸዱ፣ ካብ 100 ዘይውሕዱ ተፃወትቲ፣ ኣዲስ ኣበባ ዝኸዱ፣ ካብ 50 ዘይውሕዱ ተፃወትቲ ልኢኸን እየን። ደረጅኡ ላዕሊ እዩ ነይሩ። ኣብ ኢትዮጵያ ተወዳዳሪ ኣይነበሮን። ኣብ መግዛእቲ ጣልያንን ኣብ መግዛእቲ እንግሊዝን ክንሪኦ እንከለና፣ እቶም ገዛእቲ ጥራሕ ዝፃወትዎ ዝነበሩ ስለ ዝኾኑ፣ እቶም ደቀባት ካብ ምርኣይ፣ ካብ ስግር ተሓባቢርካ ብደገ ገዛውቲ ንደገ ገዛውቲ፣ ብቤት ትምህርቲ ንቤት ትምህርቲ ተኣኻኺቦም ዘጥረይዎም ናይ ባዕሎም ፖቴንሻል ዓቕሚ ዝነበሮም ተፃወትቲ ተፈጢሮም፣ ተኣኻኺቦም ደገ ገዛውቲ ምስ ደገ ገዛውቲ ብምፅዋት ዝማዕበለ እዩ። ቀፂሉ ኣብ 50ታት እንድሕር ኣቲና፣ ካፍ ንባዕሉ ክምስረት እንከሎ፣ ኣብ 57 ክምስረት እንከሎ እንተደኣ መስረቱ ኢትዮጵያ፣ ሱዳን፣ ደቡብ ኣፍሪካ ኣብ ዝነበራሉ፣ ግብፂ ኣብ ዝነበራሉ ጎረባብቲ ሃገራት ብምዃንና፣ እቲ ብራንች እቲ እውን ሓደ ፅልዋ ፈጢሩ እዩ። ኣብ ኣፍሪካ ዓብዪ ፀወታ ዝካየድ ዝነበረ ኣብ ኢስት ኣፍሪካ እዩ ዝካየድ ነበረ ሽዑ። በዓል ዌስት ኣፍሪካ፣ ኖርት ኣፍሪካ፣ ሳውት ኣፍሪካ ዝነበረን ደረጃታተን እንተ ደኣ ርኢናዮ ትሑት እዩ። ከምዚ ሕጂ በዓል ዌስት ዶሚኔት ገይረንኦ ዘለዋ፣ ኖርት ኣፍሪካ ዶሚኔት ገይረንኦ ዘለዋ፣ ኣብቲ እዋን እቲ እተን መስረቲ ዝበሃላ ኣርባዕተ ሃገራት እየን ዶሚኔት ገይረንኦ። ኣብቲ ግዜ እቲ 50ታት ዝካየድ ነበረ ደረጃ እንተ ደኣ ርኢናዮ፣ ደረጃ ኩዕሶ እግሪ ኤርትራ ኣብቲ ዝለዓለ ደረጃ በጺሑ ክንብለሉ ንኽእል ምኽንያታት፣ ብዙሓት ናይ ወጻኢ ሃገራት ጋንታታት መጺአን ኣብዚ ዝገብርኦ ነበራ ውድድራት ተሳዒረን ወይ ብማዕርነት ገይረን ደረጀአን ማዕረ ንማዕረ ናይ ኤውሮጳ ዘኽይድ ዘመስክር ጸወታታት ይካየድ ነይሩ እዩ። ቀጺሉ እውን ከምዚ ሳሙኤል ዝበሎ ጋንታታት ኣዲስ ኣበባ ኤሌክትሪክ ድዩ ኣየር መንገዲ ድዩ ድሬዳዋ ሲሜንቶ መብዛሕትአን ተጻወተን ካብ ኤርትራ ዝከይድ ዝነበረ እዩ። ብቐጻሊ እንተ ደኣ ርኢና እውን ዋንጫታት ኣፍሪቃ ኣብ ዝተኻየደሉ፣ ካብ ቀዳማይ ዋንጫ ኣፍሪቃ ክሳብ 10ይ ዋንጫ ኣፍሪቃ፣ ኣባላት ተጻወትቲ ጋንታ ኤርትራ ካብ 12 ኣብ ሳልሳይ ዋንጫ ኣፍሪቃ፣ 10 ኣብ ቀዳማይ ዋንጫ፣ ሸሞንተ ኣብ ካልኣይ ዋንጫ ተሰሊፎም ዝጻወትሉ፣ ንኢትዮጵያ ወኪሎም ብማልያ ኢትዮጵያ ኤርትራውያን ዝጻወትዎ ዝነበሩን፣ ከምቲ ኣብ ግብጺ ዝተባህለ ኣብ ሳልሳይ ዋንጫ ኣፍሪቃ ኢትዮጵያ ብማልያ ኤርትራውያን ንዓና ስዒራትና ዝበለቶ ደረጃ ዝለዓለ እዩ ነይሩ። ስለዚ እቲ ደረጅኡ ዝለዓለ ደረጃ በጺሑ ንላዕሊ እንዳኸደ ከሎ እዩ ኣብ መንጎ ኣብ 74 ክቑጸ ዝጀመረ። እቲ ቀንዲ ባይታ ናይ ምዕባለ ናይ ኩዕሶ እግሪ ኤርትራ ኣብ ኣብያተ ትምህርቲ ከም ሓደ ከትርፍን ከሕልፍን ዝኽእል ዓይነት ትምህርቲ ኮይኑ፣ ፊዚካል ኤዱኬሽን ቅቡል ኮይኑ ነይሩ እዩ በቲ ግዜ እቲ። እሱ ጥራሕ ዘይኮነ፣ ኣብ ገዛውቲ እውን ካብታ ጎረባብትኻ ጀሚርካ ክሳዕ ኣብቲ ካልኦት ዘለዎ ቦታታት፣ ንኣብነት ካብ ኣኽርያ ንዕዳጋ ሓሙስ፣ ካብ ዕዳጋ ሓሙስ ንዕዳጋ ዓርቢ እንዳበለ ዝግበር ዝነበረ ውድድራት እዩ። እዚ ጥራሕ ዘይኮነ፣ ኣብ ሴሪኣ ጥራሕ ዘይኮነስ፣ ከምኡ ኢሉ እንዳወረደ A B C D እንዳበለ እውን ንታሕቲ ዝኸይድ ዝነበረ ምዕባለታት ነይርዎ። ስለዚ እቲ ቀንዲ ኣነ ከም ዝርድኣኒ፣ ቤት ትምህርቲ ከይሓዝካ ክምዕብል ዝኽእል ነገር ስለ ዘይነበረ፣ ኣብያተ ትምህርቲ፣ እቶም ኣብያተ ትምህርቲ ዝምህሩ ዝነበሩ ኸኣ፣ እቶም ህቡባት ተጻወትቲ እዮም፣ ከም በዓል ኣብርሃ ግዛው፣ ከም በዓል ጉራዴ፣ ከም በዓል ዓሊ በረኺት፣ ወዲ ያሲን፣ ገለ ከምዚታት ዝኣመሰሉ እዮም። እዚ ንርእሱ ሓደ ዓቢ ጽልዋ ነይርዎ። እወ፣ እቲ ኣብያተ ትምህርቲ ሲ ልዑል ኣስተዋጽኦ እዩ ነይርዎ። ሕጂ እታ ዝዓበየት ክንሓስባ ዘለና፣ ሓደ ዲፓርትመንት ናይ ስፖርት እቲ መንግስቲ ኤርትራ ኣብ ክፍሊ ትምህርቲ ቦታ ሂቡ እዩ ኣስሪሕዎ። መምህር ኣለማየሁ ካሕሳይ ከኣ ናይ ኩሉ ናይ ስፖርት ናይ ኣብያተ ትምህርቲ ሓላፊ እዮም ነይሮም። ብኣካል እናኸዱ ከማን ምስ ኩሎም እናተራኸቡ፣ ኣብኡ ጥራይ ዘይኮነ ኣብ ድራማ፣ ካልእ እዚ ኤክስትራ ካሪኩላር ኣክቲቪቲስ ምስቲ ስፖርት ዝጥርነፍ ይዋስኡ ነይሮም ማለት እዩ። ሕጂ መርኣያ እዚ ሕጂ መሓሪ ኣካሉ፣ መምህር ፀሃየ ቶኒ፣ ተስፋይ ቅጭን፣ ናስር፣ ኣብርሃ ግዛው፣ ጉራዴ፣ መምህር ሃብተ፣ ብዙሓት ናይ ስፖርት ክኢላታት እሞ ኸዓ ኣብተን ሴሪኣ ገለ ዝፃወቱ ዝነበሩ ናይ ስፖርት ማስተርስ ነይሮም። እዚ ብደረጃ ኣስመራ ክትሪኦ ከለኻ ኣብቲ ሃይ ስኩል ዝበሃል ናይ ቀሃስ፣ ልኡል መኮንን ፕላስ እዛ ቴክኒካል ስኩል ዝነበረት ኢና ንርኢ ዘለና። ኣቶ ሃይለ፣ እቲ ዝዓበየ ናይ ኩዕሶ እግሪ ታሪኽኩም ምስ ቴለ እዩ። ቅድሚ ናብኡ ምምጻእና ግን እዛ ዱባ ትብል ሳጓ ካበይ እያ መጽያ? ኣቕርብ ኣብሉዋ። ዱባ እዚ ብግዜ ንእስነተይ መጽዩ። ኣቕርብ መብሉዋ። ኣብቲ ናይ ገዛውትና ኩሉ ሜዳ ነይሩ፣ ብዙሕ ሜዳ፣ መድረሳ፣ መደሽቶ፣ ብዙሕ ሜዳታት ነይሩ። ደሓር ኣብኡ ጽቡቕ እጻወት ነይረ፣ ደሓር ሓያል እየ ነይረ። ሃይለ ዱባ ኢሎምኒ። እዚ ሕጂ እዚ ናይ እቲ ሳጓ ጥራይ ዘይኮነሲ ብድሕሪኡ ዝመጸ ነገራት እውን ነይሩ። ኣብ ዝሓለፈ እዋን ዝተዘራረብናሉ ኣብ መደብ ኣገልግሎት ቴሌቪዥን ኤርትራ መደብ ስፖርት ኣብ ዝሰርሓሉ ዝነበርኩ እዋን ንተጻዋታይ ናይ ቀይሕ ባሕሪ ዝነበረ ናይ ምድላው መግቢ ዝነበረ ልኡል ኣብ ዝሓተሉ ዝነበርኩ እዋን ኣቦይ ሃይለ ዝልለይሉ ሲ እታ ኩዕሶ ትሕለፍ፣ እቲ ሰብ ግን ከመይ ኢሉ ሓልፍ? ካበይ መጺ እዚ? እታ ንእሽተይ እኮ እታ ኩዕሶ። እታ ኩዕሶ ንእሽተይ እያ። በዚ ምኽንያት እዚ እታ ኩዕሶ ትሕለፍ፣ ግን ሰብኣይ እንታይ ክገብር ይሓልፍ? እንታይ ክትገብሮ ኣለካ ማለት እዩ ሕጂ? ተኸላኸል። እንታይ ደኣ ክጋጨ ኣለዎ፣ ክማወጥ ኣለዎ። ጽቡቕ። በዚ ምኽንያት ሕራይ፣ እዚኣ ምናልባት ታሪኽ እውን ኣለዋ። ኣቦይ ሃይለ ጥራይ ኣይኮኑን። ኣቶ በርሀ። ሕጂ ነታ ሕቶ ንምምላስ እንድዩ፣ እታ ሕቶ መበቆላ፣ እታ ኩዕሶ ትሕለፍ እቲ ሰብ ግን ኣይተሕልፎ ዝበለ ማሕሙድ ኢብራሂም እዩ። እወ፣ መታን ክንፈልጣ። ካልእ ኣብ ሃገርና ፉትቦል ብወኒ ኢና ንጻወት ነርና። ናይ ብሓቂ 90% ቤት ትምህርትኻ ገዲፍካ፣ መጽናዕትኻ ገዲፍካ፣ ኣብ ገዛኻ ትጻወት፣ ካብ ገዛኻ ሓሊፍካ ሰረይቲ ትኣቱ፣ ኣብ ገዲል ትኸይድ፣ ካብኡ ሰረቢ ተር እናበልና ኢና ንዘሪኣ ንኣቱ። ስለዚ እቲ ወንን እቲ ድልየትን ልዑል እዩ ነይሩ ኢና ክንብል። ጽቡቕ። ኣብኡ ከለኹም ክትምልሱለይ ኣቶ በርሀ፣ እታ ፓታታ ካበይ መጽያ? እሱ ክሳይ እዩ። ኣብ ፖይንት 4 ኩሉ ትሕዝቶኻ መግብኻ ድንሽ እዩ። ደሓር ዘጸገቡ ወይ ገለ መጻውትና ኣሎ ናይ ንእስነት ነገር ንሰራረቕ እሞ ድንሽ ኣኪበስ ቀሪፈ ክበልዖ ጸኒሐዮ። ኣንታ በረ ድንሽ ከይትኸውን ግደ ብኣኽለካ ኢሉኒ ሽዑ ሓደ ዓርከ ካብቶም ተምሃሮ ባታታ ባታታ። ስለዚ ኣይጸላእኩማን? እዋ፣ እንታይ ክጸልኦ፣ ጽሩይ መግቢ እንድዩ። ኣቶ ሳሙኤል፣ ጋንታኹም ዝነበረት ጋንታ ናይ ዝነበርኩማ ጋንታ ናይ ብ500 ብር ከም ተሸጠት እውን ዝክረ እስከ። ብ1959 ጋንታ ኪዳነ ምህረት ተጻዋታይ ነይረ። ጸዋታይ ጋንታና ብ500 ቅርሺ ፌሮቪያ ዓዲጋታ። ብምልእቲ ጋንታ? ንምልእቲ ጋንታ ብ500 ዓዲጋታ። ስለምንታይ? ፌሮቪያ ሰሪያ ስለ ዝሓለፈት ክትዳሎ፣ ክትቅረብ፣ ብዙሓት ተጻወትቲ ምእንቲ ክህልዋ ዓዲጋህና ንዓና። ምኽንያቱ ኣብቲ ግዜ እቲ ሕጊ እንታይ ነይሩ? ሓንቲ ጋንታ እንተ ደኣ ሓደስቲ ተጻወትቲ ምጽያ ክልተ እያ ተሰልፍ። እሳ ግን ምእንቲ ብዙሓት ከተሰልፍ ምስ ኪዳነ ምህረት ፍዝዮ ነገራ። እታ ጋንታ ዓዲጋታ ብ500፣ ካልኦት ተጻወትቲ ሽዑ ኣኪባ። በብሓደ መኮንን ወዲ ራእሲ ካብ ሓማስየን፣ ሸንገብ ካብ ኤርትራ፣ ከምዚ ኣኻኺባ ጸወታ ኮይኑ። ተጻሪና፣ ሜዳ ኣቲና፣ ኣነ ኣላዴስትራ ኮይነ። ኣላዴስትራ ምስ ኮንኩ ሕማቕ ተጻዊተ፣ ጽቡቕ ኣይተጻወትኩን። እቶም ጋንታታት ሓያላት እዮም። ጋዜጠኛ ተስፋይ ገብረ ሚካኤል ጋንታ ፈሮብያ የማናይ ክንፋ ተሰሊዓ ውዒላ ኢሉ። ተሰሊዓ ውዒላ ኢሉ፣ ስሒቕና ገለመለ። ንሰንበታ ካልኣይ ድጋመ ኮይኑ። ጸጋማይ ክንፊ ወሪደ። ሽዑ እውን ከም ኣመሉ ጸጋማይ ክንፋ ተሰሊዓ ውዒላ እዩ። ሕራይ፣ ሕራይ። በቲ ሓደ ኣነ ነይረ፣ በቲ ሓደ ኣነ ነይረ፣ ከምኡ ኮይና ተሰሊዓ ውዒላ። ጽቡቕ። ሕራይ፣ ኣብዚ ምዕዳግ ምሻጥ ተጻወቲ ወይ ጋንታታት ካብ መጻእና፣ ብመሰረቱ እቲ ምሕደራ ኩዕሶ እግሪ ኤርትራስ ከመይ እዩ ነይሩ ዝብል ሕቶ ክንምልስ ዝድርኸና፣ ናብኡ ከኣ ክነብል እደሊ ኣነ ብወገነይ። እቲ ምሕደራ ከመይ ነይሩ? ክሳብ ክንደይ ኩዕሶ እግሪ ከም ስፖርት ክድንፍዕ ክዓቢ ይሰርሕ ነይሩ? ንባዕሉ እቲ ምምሕዳራዊ ቅርጹ እንታይ ይመስል ነይሩ? ቁሩብ ትንክፍ ትንክፍ ተብሉልና፣ ምኽንያቱ ኣብቲ ምምሕዳራዊ ሸነኽ ብሉጽ ተመክሮ ዘለኩም ሰባት ኣለኹም ኣብ መንጎና። ብሃብተማርያም ንጉሩ ነይሩ፣ ባሻይ መሓመድ ነይሩ፣ ተስፋልደት ግረድ ነይሩ፣ ተስፋልደት ትእዛዝ ነይሩ፣ ተኽላይ ዘወልዲ ነይሩ፣ ግራዝማች ምስግና ኣልመዶም ነይሩ፣ ጌታቸው መድሃኔ ነይሩ፣ ብዙሓት እዮም ነይሮም። ጽቡቕ። ምናልባት ኣቶ ግርማይ፣ ካብቶም ኣመሓደርቲ ናይ ጋንታታት ዝነበርኩም እንዲኹም፣ ናትኩም ናይ ጋንታ ሓማሴን ጥራይ ዘይኮነ፣ እተን ካልኦት ዝነበራ ጋንታታት ዝነበረ ናይ ምሕደራ ኣገባብን ብቕዓት ናይ ኣመሓደርተንን ከመይ ትዝክርዎ? ብሓቂ ኩላተን ጋንታታት ይውሓድ ይብዛሕ፣ እዚ ሕጂ ሓፈሻዊ ጉባኤ ንብሎ ዘሎና ነይርወን እዩ። ምኽንያቱ ሰዓብቲ ዘይብላ ወይ ከኣ ብጥልያን ቲፎዞ ንብሎ ጋንታ ኣይነበረትን። ምርጫ ክካየድ ከሎ ንሓደ 6 ወርሒ ዝኸውን ጎስጓሳት እዩ ዝካየድ። ክስቶ ሕሸና፣ ክስቶ ተኣለየና ሓይሽ ብዝብል እዩ። ዝበዝሕ ግዜ ኣብ መሪሕነት ከም ፕረሲደንት፣ ምክትል ፕረሲደንት ዝምረጹ ሰባት ዓቕሚ ዘለዎም፣ ነፍሶም ዘመሓድሩ፣ ክሕግዙ እውን ዝኽእሉ ብካፒታልን ብጥሪትን ብኻልእን እዮም ነይሮም። እቶም ካልኦት ከኣኒ ብሙያ፣ ንኣብነት ጸሓፊ ትገብሮን ናይ ቴክኒክ ትገብሮን ከኣኒ ብሙያ ዝስለፉ እዮም ነይሮም። ስለዚ ኩላተን ጋንታታት ኣብ ዓመት ዳርጋ ናይ ጋንታ ሚስ ዘይትመርጽ ኣይነበረትን። ኩለን ጋንታታት ክዕደማ ነይረን። ሓደ ኣብ ዝኾነ ይኹን ሰደቓ፣ ንኣብነት እዛ ሰደቓ እዚኣ ናይ ኣስመራ እንተኾይና፣ እዚኣ ናይ እምባሶይራ እያ፣ እዚኣ ናይ መንደፈራ እያ፣ እዚኣ ናይ ማይ ላሓም እያ፣ እዚኣ ናይ ቀይሕ ባሕሪ እያ። ብኸምዚ እቲ ስፖርታዊ ኩሉ ይወሃሃድ። ኣብ ኩላተን ከኣ ዳርጋ ይውሓድ ይብዛሕ ደኣ እምበር፣ ቲፎዚ ዘይነበራ ጋንታስ ኣይነበረትን። ካራቫታ ነይሩ፣ ዲስቲንቲቮ ዝበሃል ምልክት ነይሩ፣ ኮፍ ንብለሉ ከምዚ ፍርናሽ ዝመስል ነይሩ፣ ባነርስ ነይሩ። ቲፎዚ ዳርጋ ፍሉጣት እዮም። ኣብቲ ኣዝዩ ውዕውዕ ግዜ እውን ከምዚ ቦታታት ቦታ ናይ ምፍላይ እውን ነይሩ። ማለት እዚ ቦታ እዚ ናይ ሓማሴን እንተኾይኑ፣ እዚ ቦታ እዚ ኸዓ ናይ ኣከለጉዛይ ዝኾነሉ ዓይነት እውን ነይሩ እዩ። ክሳዕ ክንድዚ ሲ ኣዝዩ ሓያል። እዚ ጥራሕ ከ ኣይኮነን። ካብ ተሰነይ፣ ይቕረታ፣ ካብ ሰንዓፈ፣ ካብ ከረን፣ ካብ ባጽዕ ኣውቶቡስ ገይሮም መጹ እቶም ቲፎዚ። በቲ ታሕቲ ስታድዩም ንኸፍተሎም፣ ብኡ ኣትዉ፣ ቲከቶም ኣብኡ ቆርጹ፣ ሰዓት 6 ምስ ኮነ ኸዓ ኣብ ኣውቶቡሶም ሰቒሎም ከኣ ነኒ ዓዶም ይኸዱ። ወንድሙ ዝበሃል ኣብ ቅድሚት ዝጻወት ጽቡቕ ቅርጻ ሰውነት ዘለዎ፣ ኣብ ኤር ፎርስ ዝሰርሕ ናይ ኣዲስ ኣበባ ተጻዋታይ ነይሩ። ነስመራ ምስ ተቐየረ፣ ምስ ቴሌ ስምምዕ ገይሩ፣ ኣብኡ ማለት እዩ። ቴሌኮሙኒኬሽን ክኣቱ ስምምዕ ገይሩ። ሚኪኤለ ዝበሃል፣ ነዚ ናይ ሓማሴን ቴክኒክ ተኽለ ዝበሃል ዝነበረ ሓዉ፣ ከምዚ ዝመሰለ እዚ ወንድሙ ዝበሃል ነስመራ ይቕየር ኣሎ እሞ፣ እንታይ ትገብሩ? ምስ ቴሌ ተሰማሚዑ ኣሎ እዚ ወዲ ኢሎሞም። ቴሌ ምስ መጸ፣ ክለቦም ከይዱ ክፍርም ይጽበዩ ኣለዎ ማለት እዩ። ሓማሴን ኣብ ኤርፖርት፣ እሱ ኤርፎርስ ስለ ዝኾነ እቲ ሓው፣ እቲ ሚካኤለ ሽሙ፣ ንሓዉ ነጊርዎ ስለ ዘሎ፣ ኣብ ኤርፖርት እታ ነፋሪት ሰዓት ክንዲ እሱ ዝመጸላ ነፋሪት ሰዓት ክንደይ ከም ትመጽእ ፈሊጦም፣ ሓማሴን ንኤርፖርት ከይዶም፣ ነቲ ሰብ ረኺቦም፣ ኣብ ማኪና ኣምጺኦም፣ ኣብ ክለቦም ከይዶም፣ ሻሂ ኣስትዮም፣ ገለ ኣስትዮም፣ ኣፈሪሞሞ ማለት እዩ። ኩሉ ኣዳልዮም ወዲኦም። ድሕሪኡ ንሕና ሓማሴን ኢና ኢሎሞ። ክሳብ ዝፍርም ኣይፈልጥን እዩ ነይሩ። ዋላ ሓንቲ ይፈልጥን ነይሩ። ሓማሴን እናመሰሎ ሁሉ አንድ ነው ኢሉ ምስ ሓማሴኑ ኣትዩ፣ ምስ ሓማሴን ነይሩ። ምስ ሰሎሞን ኣምሓራይ ዝጻወት ልክዕ ከምኡ ጉልበት ዝኾነ፣ ቅርጻ ሰውነቱ 100 ጎል እዩ ዘእቱ እዩ ዝመስል። ቅልዑ ካብዚኣ ናብዚኣ ኣይትበጽሕን እያ ነይራ። ሽዑ ሓማሴን ብጌጋ እዩ፣ ክእለት እውን ብዙሕ ኣይነበረን። ተጋግዮም እዮም። ማለት እዚ ንሓማሴን ኣይጠቐማን። እንታይ ማለት እየ? ጉልበት ኣለዎ፣ ክንዲ ከም ሰሎሞን ኣምሓራይ ክንዱ እዩ ዝኸውን። ጠጠው ኢሎም ከለዉስ ክውድኡና እዮም ኢልካ ትሓስብ። ጽልሚ ኣሎ፣ ግዝፊ ኣሎ፣ ክእለት እውን ሓጺር ጸወታ ኣለዎ። ሕጂ ሓማሴን ረኺብና ኢሎም ክንደይ ሃሪፎም ነይሮም። ብዙሕ ግዜ ይጻወት፣ ውጽኢት ኣየምጽእን። ቀላዕ እውን የብሉን። ብዙሕ ግዜ ይጻወት፣ ውጽኢት ኣየምጽእን። ክሳብ፣ ኣነ ንሳ ርግጸኛ ኣይኮንኩን፣ ግን ሓኪም ኣርእዮሞ፣ እንታይ ኮይኑ እዩ ዘይቀልዕ እዚ ኩሉ ሰለፍ ኢሎሞ ይበሃል። እዚ ከም ወረ ዝሰማዕኩዎ እዩ። ኣብታ ናይ ምስግጋር ናይ ፓቸ እውን ኣላ። ኣብ ናይ ፓቸ ምስግጋር ቅድሚ ሕጂ፣ ካብ ሰራየ ንፍሳየ ደሳለኝ ክወስድዎ ከለዉ፣ ሰራየ ስለ ዝኸልእዎም ወረቐት፣ ወረቐት ኣይወሃብን ስለ ዝነበረ፣ ከም ናይ ምስግጋር ተጻወትቲ ከኣ 2 ዓመት ጸኒሕካ ይኽየድ ስለ ዝነበረ፣ ፍሳየ ደሳለኝ ብኣካል ኣሎ። ኣይተዋህበን፣ ከሊኦሞ ወረቐት፣ 2 ዓመት ጸኒሑ፣ ደሓር ኣብ ሓማሴን ኣትዩ ጎበዝ ተጻዋታይ ኮይኑ ማለት እዩ። ልክዕ ንፓቸ ምስ ተሓተተ፣ ምስ ከልእዎም፣ ሓማሴን ምስ ኮቶን ስምምዕ ገይሮም ኣብ ድሬዳዋ ማለት እዩ። ንናይ ኮቶ ናይ ድሬዳዋ። ንናይ ኮቶ ናይ ድሬዳዋ ፓቸ ናብኡ ከይዱ ምስኦም ተመዝጊቡ፣ ወርሒ 2 ወርሒ ጸኒሑ ዘይሩ ነስመራ መጺኡ ምስ ሓማሴን ኣትዩ ማለት እዩ። ከምዚ ዓይነት ኣገባባት ብልሒ ናይቶም መራሕቲ ዝነበሩ ከኣ ነይሩ እዩ ማለት እዩ። ቀስ ኢለ ክጅምረልካ። ኣነ ቅድም ጋንታ ሂላል ትበሃል ኣብ ከረን ባዕልና ዝመስረትናያ ጋንታ መንእሰያት ኮይና ኣብኡ ኢና ጀሚርና። ካብኡ ኸኣ ኣብ ከረን እንኮደ ትበሃል ኩባንያ ነይራ ናይ ስጋ ገታት ገለ። እዞም እንኮደ ዘለዉ ሰራሕተኛታት ኩሎም ካብ ኣስመራ እዮም። ገሊኦም ቲፎዞ ኣከለጉዛይ፣ ገሊኦም ቲፎዞ ሓማሴን፣ ገሊኦም ቲፎዞ ሰራየ፣ ገሊኦም ቴሌ፣ ከምኡታት እዮም ነይሮም። ሕጂ ብቲ ሜዳ ናይ ከረን ይመጹ ነይሮም፣ ኣብኡ ርእዮምኒ። ሕጂ ቴሌ ክትወስደኒ ትደሊ፣ ኣከለጉዛይ ክወስዱኒ ይደልዩ። ኣነ ኸኣ ቴሌን ኣከለጉዛይን ገለ ብኣስመራ ጋንታት ከም ዘሎ ኣይፈልጥን እየ። ሓማሴን ጥራይ እየ ዝፈልጥ። ምኽንያቱ ሓማሴን ዓመት ዓመት ከረን ስለ ትመጽእ፣ ንዓቶም ኢና ንከታተል ገለታት። ደሓር ከኣ ኣብርሃ ግዛው ዝበሃል ካብ ዓዲ ተከሌዛን ኩዕሶ ምስ ሃረማ ከረን ትበጽሕ ዝብል ከኣ ወረ ኣለና። እዋእ፣ ክንደይ በርትዕ ይጻወታ እዩ ገለታት ገለ ዝብል። እዋእ፣ እንድዒ ዓዲ ተከሌዛን ዝለዓል ሓፍ ዝበለት ኮይና ካባ እንድሕር ሃሪማ ንፋስ ሒዝዋ ከረን ክበጽሕ ይኽእል እዩ ንብል ገሌና። ገና ከምኡ ንብል ከኣ ሕጂ። ካብኡ ተኺለ ኻላስ፣ ካፍል ዝበሃል ናይ ቲፎዞ ሓማሴን ነይሩ። ኣስመራ ትኽ ኢልካ ኪድ ክለብ ሓማሴን ኪድ ገለታት ገለ ኢልና። ኣስመራ ሽዑ ብዙሕ ኣይፈልጣን ነይረ። ካብ ከረን ኣውቶቡስ ተጻዒነ ምስ መጻእኩ፣ ኣብዛ ሕጂ ኣውቶቡስ ባጽዕ ዘላ ገለታት ገለ፣ ኣብኡ ኣርባዕተ ሰብ ጸኒሖም ኣለዉ። ክልተ ናይ ቲፎዞ ናይ ኣከለጉዛይ እዮም መሰለኒ፣ ክልተ ከኣ ናይ ቴሌ እዮም። እስማዒል ዲኻ ኢሎምኒ፣ እወ እስማዒል እየ። ኣበይ ደኣ ኢኻ? ገለታት ገለ፣ ኣነ መጺአ ኣለኹ ኣብዚ ክጻወት ሓማሴን ገለታት እብሎም ኣሎ። ኖ፣ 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 ደሓን፣ ደሓን ምሳና ኪድ ደኣ በልዓና ገለታት ገለ፣ ምሳና ገለ ይብሉኒ ኣለዉ። ሽዑ ኣሻጥር ነይረ፣ እንታይ ሽሙ፣ ኖ፣ ኖ፣ ደሓን ናብ ሓማሴን እየ መጺአ ዘለኹ ኢለ። ክወስዱኒ ዘለዉ። እንዳ ደሓን ፈሪምካ ከም ትብልዋ ዘለኹም በጺሑካ እዩ። 2 ዓመት ኣይትኽእልን ኢኻ ትሳገር ኣብ ካልእ ጋንታ። ኣነ ክለብ ሓማሴን ባዕለይ ይፈልጦ እየ ኢለ። ትኽ ኢለ ኣብቲ ክለብ ሓማሴን መጺአ፣ ኣብኡ ጸኒሖምኒ። መምህር ግርማይ ሽዑ ሰክረተሪ ነይሮም። ናይ ክለብ ሓማሴን መምህር ናይ ኣምሓርኛ እዮም ነይሮም። ግን ሕጂ ካብኣ ትኽ ኢለ እወ፣ ትሬኒንግ ኣብ ፈሮብያ እዩ ነይሩ። ኣብ ፈሮብያ ምስ ወሰዱኒ ገለታት በዓል ጻሂ በላይ፣ በዓል ገለ ሓያላት ሓያላት ጻወቱ ብሎ፣ ግን ኣነሲ ባዕለይ ድልዱል ነይረ ሽዑ። እዚ ከረን ኣራንሽን ገዓት እናበላዕና ሓይሊ እዩ ነይሩ ንገታት ገለ። ካብኡ ትሬን ናብ ፈሮብያ ጌርና። እዚ ቴስት እዩ፣ ፈተና እዩ። ሕጂ ፈተና ርእዮምኒ፣ ኣነ ቬሪ ፋስት ነይረ። ካብ ኢትዮጵያ ካልኣይ ወፂአ ኣለኹ ብጉያ፣ ካብ 13 ጠቅላይ ግዛት ካብ ቤት ትምህርቲ። ዘርክበኒ የለን፣ ከም ንፋስ እየ ዝኸይድ። ሕጂ ዝጋጨው እዚ፣ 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 እዋ፣ እንታይ እዚ ወዲ መፂኡ ዘሎ፣ ካበይ መፂኡ ገለ መለ ብሎ ገሊኦም እቶም ዝጋጨው ዘለዉ፣ እንታይ ጸወታ ይፈልጦምን እየ። ሕጂ በል ንዓ ክትፍርም ኢኻ ገለ ኢሎምኒ። ኣነ ኸኣ እቶም ብጾተይ እኒኦ ጽበዩ ኣለዉ። ገንዘብ ሒዝካልና ክትመጽእ ኣለካ፣ ፈጺምካ እዚ ንሓማሴን ከይትፍርመላ ኢሎምኒ ኣለዉ። ደሓር እሞ ሰብ ትኹኑ ድኹም ገለ ምታት ኢሎም፣ ምኽንያቱ ጋንታ ይጽበለ። እዎ ክንበካ ኢና፣ 1500 ክንበካ ኢና ገለ ይብሉኒ። That time 1500 is a good money፣ ጽቡቕ እዩ፣ ደሓን እዩ። ሕጂ ሓሲበስ እዚ 1500 ከረን ክወስደሎም ገታት ገለ፣ ዋ፣ ክልተ ኩዕሶ ዘይገዝእ ገለታት ኢለ፣ ብ500 ቅርሺ እዘን ብመርፌ ዝነፍሓ ኩዓሳሱ ነይረን። 500 ገዚኤ፣ እታ 1000 ቅርሺ ብጅባ ገይረ ከረን መጽየ። ኣኼባ፣ ኣኼባ ኢሎም መጺኡ ኣሎ፣ ገንዘብ ሒዙ መጺኡ ኣሎ ገለ ኢሎም። ምስ ተኣከብና፣ እንታይ ኣምጺእካልና? ኩዓሳሱ ኣምጺኤልኩም ኣለኹ፣ እተን ብመርፌ ዝንፍሓ፣ ሓንቲ ኩዕሶ ዓመት ክተጽንሓና ትኽእል እያ ገለታት ገለ እብሎም ኣለኹ። ምለሰሎም፣ ምለሰሎም ኣይንደልን፣ ንሕና ገንዘብ ኢና ኢልናካ ብኒ። ወይ እስማዒል ኣብ ሽግር ኣቲኻ ኣለኻ ገለ ኢለ። ነቶም ቲፎዞ ዓበይቲ ዓበይቲ ዘሎ ጸዊዐ፣ ከዚኦም ኩዕሶ ኣምጺኦሎም ብመርፌ ዝንፍሓ፣ ናይ ቀደም ኩዕሶ ንጻወተላ ብገመድ ዝስፋያ ነተን ላንቺ ብኡ ጌርካ ነፊሕካ ገለታት ኩዕሶ ሸራ ብኡ ኢና ጀሚርና ተዋስኦ። ካብኡ ኸላስ መጺኦም ኣኽላባት ኳዕዛዚ ተኽሊ ተምጺእልኩም ኣይትቕበልዎን ገለ ምታት ኢሎም እንታ ሽሙ ዝገበሮም ተቐቢሎምኒ። ንጽባሕ ኢሉ ተኺለ ኣስመራ መጺአ ተላቂየ ኢሉ እምበር ብዙሕ ሽግር ነይሩ። ናይ ጸወታይ ምስ ካብ ጋንታ ናብ ጋንታ ምኻድ። ኣብ ማርካቶ ኣትየ። ኣብ ማርካቶ ገዚኦም ኣምጺኦምኒ ብሰለስተ ክጻወት ኢሎምኒ ብሽካርባ ኣብ ቺቸሮ ወሲዶምኒ ትሬን ምስ ረኣዩ ጽቡቕ ኢሎም የእትዮምኒ ንሰዓታቱ። ዝደሊ ዘሎ ሕቶ ከመይ? ኖ፣ ሓደ ግዜ እወ፣ እተን ገንዘብ ደሞዝካ 48 ገለ ነይረን ዝወሰኹኒ ገለ ኢልካስ። ደሞዝ ደሓን እዩ። ዳሕራይ። ሕጂ ክሸጡኒ ደልዮም ብ300 ተሸይጠ ናብ ቴሌ ኣትየ። ማይክሮፎን። ናይ ቴሌ፣ ኣብ ቴሌ ምስ ኣተኹ ብ45 ቅርሺ ግሮስ ሳላሪ ማለት እዩ። 38 ከዓ ወርሓዊ ተቖሪፀን ኔት ሳላሪ 38 በዚ ይካየድ ነይረ። ደሓር ወስኹኒ ኢልካ ሓቲትካ ነይርካ መስለኒ። ደሓር ወስኹኒ ክብል ከይደ ኣቶ ሪያሎ ጸኒሖም። እቶም ኣነስ ክነብር ኣይኽእልን እየ ወስኹኒ ኢለ። ደሓር ኣብየዮም ወፂአ ከይደ። ደሓር ንሪያለ ነጊሮሞ፣ ሪያለ ከዓ ናይ ብሓቂ እታ ጋንታ ሓለቓ ናይታ ጋንታ እዩ ነይሩ። ንፈርሖ ኸ ኢና ነርና። ሕጂ ኣበይ ኣሎ ኢሉ እንዳ ጎበዛይ ሻሂ ዝበሃል ነይሩ ወሲዱ ንዓ በል ኢልና ዕንጨይቲ ተሰኪምና ንፈሮብያ ከይድና። ንስኻ ደሓን ክስኸካ ገለ ኢሉ ንሱ ሓጊዙኒ። በቃ ግን ብኸማይ እያ ዳሕራይ ግን ወሲኾም። ቴሌኮሙኒኬሽንስ ኩላና ኣነ ክጅምር ከለኹ ሕጂ ብ30 ቅርሺ እየ ጀሚረ። ካብኡ ወፅየ ንበራታሎ ከይድ ብቁሩብ ጠቢረ እየ ከይደ ኣነ ኣብኣ 100 ቅርሺ ገይሮምለይ። ንዓ ክረክብ ኢሎም ስበሎ። ሕጂ ብዛዕባ ናይ ሃይለ እንድሕር ኮይኑ፣ እታ እንታይ ሽሙ ዘበላ ውሒዱኒ ሰላ ሃቡኒ ኢሉ ዝዛረብ። ኣነ መፅየ ድማ ንስኻስ ገና ፀወታ ከይረኤኻ ተስፋ ዘሎኳ ካልእ ንብሕጂ እዩ እምበር ተቐዳዲምካ ሰልዲ ትብል፣ ንሕና እኮ ከምዚ ኢና ንወስድ ኢለ ከዓ ንዕኡ ኣነ ክስታይ ኣቢለ። ሕጂ ግን ንስኻ ጥራይ ንፋዕ እምበር ካልእ እውን ክትበፅሕ ትኽእል ኢኻ። ሃይለ ሕጂ ጥራይ ሕራይ ኢልካ ኸይድ ኢለ ኣነ ንዕኡ ካባና ክፍለ ይደልዮ እየ ነይረ። ምናልባት ከምዚ ክትገልጽዎ ጸናሕኩም ኣንቶይ እውን ኣቐድም ኣቢልኩም ዝገለጽኩሞ፣ ናይቲ እዋን እቲ ኩዕሶ እግሪ ሲ ብደገፍቲ ዝማሞቐ ኩዕሶ እዩ ነይሩ። ኩሉ ግዜ ትሪቡና ምስ መልአ እዩ ተባሂሉ ይዕለል ነይሩ። ምናልባት ኣብቲ ዝሓለፈ እዋናት ከም ዕላል ብዛዕባ ደገፍቲ ኣብ ንዘራረበሉ ዝነበርና እዋን ዘገርም ዓይነት ናይ ደገፍ ኣጋጣሚታት እውን ዝሰማዕናሉ ነይሩ እሞ፣ ኣቶ ብርሃም እስከ ብኣኻ ክጅምር። ዘገረመካ ደጋፊ ነይሩ ንምልእቲ ተጻወትቲ ህያብ ሒዙልኩም ዝመጽእ እስከ ኣዕልለና። ኣብዚ መጨረስታ ናይ 74 ኩዕሶ ጠጠው ዝበለሉ ግዜ ማለት እዩ። ሽዑ ሳልሳይ ግዜ ጋንታና ናይ ኢትዮጵያ ሻምፒዮን ኮይና። እታ ሳልሰይቲ ከም ትፈልጥዎ ብፌደሬሽን ናይ ኢትዮጵያ ተሓዲግና ንእምባሴራ ተዋሂባ። እዚኣ ሕጂ ቅድሚ ከምኣ ምዃና ሓደ ቲፎዞ እዩ፣ ሃገረሰብ እዩ። 11 መሓስእ ሒዙ ኣብታ ኣለ ልምምድ ንገብረላ ኣብቲ ሜዳ መፅዩ ሓሓዴና ሂብና። ማለት ሲ ካልስን ጫማን ሒዝኩም ንልምምድ መፂኹም ሲ ማሕስእ ለኪምኩም ከዓ ንገዛኹም ተመሊስኩም። ማሕስእ ሒዝና ገገዛና። ፅቡቕ። ኣቶ ተኪኤ እውን ሓደ ካብቶም ዕሉላት ደገፍቲ፣ ብዙሓት ዕሉላት ደገፍቲ ከም ዝነበርኹም ዕሊልኩምና ነይርኩም እሞ መን ትዝክሩ? ደገፍቲ ኣነ ወጣኔ እዝክሮ፣ ፍራይ መለስ ዝበሃል ዝክሮ፣ እዚ ጣሰው ዝበሃል ናይ ኣከለጉዛይ ነበረ፣ ሸይጣን ዳዕሮ ዝብሎ ናይ ማይ ለሓም ቲፎዝያ፣ ጥቓ እዚኣቶም ንምዃን ህዝቢ ኣብ ትሪቡና ክኣቱ ከሉ ጥቕኦም ዝኸውን እዩ ዝመርፅ። ምኽንያቱ ክስሕቕ ሙሉ መዓልቲ ዓይኖም ኣፎም ምስሕቕ፣ ዓይኖም ካብ ፅቡቕ ኩዕሶ ርእዩ ብክልተ ነገር እዮም ዝጥቀምሉ። ሕጂ ብሓቂ ታሪክ ነንባዕሉ ታሪክ ኣለዎ ምሳቱ። በዓል ወጣኔ ኦሲ ሕጂ ሓደ ግዜ እንታይ ገይሩ፣ ሓማሴን ኣዲስ ኣበባ እዩ መብዛሕትኡ ነይሩ። ሓማሴን ኣዲስ ኣበባ ትፃወት ከይዳ ምስ ኤሌክትሪክ ትፃወታ። ኪዳነ ተኪኤ ናይ ሓማሴን ተፃዋታይ ነይሩ ኣስመራ ከሎ። ኣብ ደቡብ ግን ምስ ኣቶም ምስ ኤርላይን ድዩ ምስ ኤርላይን ኣትዩ። ሕጂ ምስ ተሰዓረ ስዕርሃና ኣየር መንገድ ምስ ሰዓረትና ወጣኔቆ ሓሪቓ። ወጣኔቆ ሓሪቓ። ሕጂ ንገዝኦም ዘእቱስ ድልድል ከምዚ ቢንቶ ከምዚ ብሓፂን ጌርካ መሰጋገሪ ነይርዋ። ፀልማት እዩ እቲ ቦታ ኣይረአን እዩ። ሕጂ እዚ ወዲ ሰበይቲ ንሓማሴን ስዒርዋ ክድቅስ ኣይ ኢላ እንታይ ትገብሮ? ነቲ ቢንቶ ኣፈርሲዎ። እሱ ምስ ሓለፈ። ኖ ኖ፣ እሱ ሓሊፉ ኪዳነ ብድሕሪኡ ክመፅእ እሞ ኣብቲ ማይ በላ ክኣቱ። ንጋንትኡ ስለ ዝሰዓረሉ ጥራይ። ንጋንትኡ ስለ ዝሰዓራ ማይ በላ እሞ ከዓ የደቁሶ እዩ። ምስኡ ይድቅስ እዩ። የደቁሶ እዩ። ሕጂ ቅድሚኡ ኪዳነ ፍስሓፅዮን ኪዳነ ተኪኤ ምምፅኡ እቶም ኣምሓሩ ኩሎም ጠሊቖም። ጥዑይ መሲልዎም ሲ ከመይ ኢሉ እዚ ይሄ ድልድል ኣፍራሽ ይሆናል እንጂ ኢሎሞ። ድልድል ኣፍራሽ ማለት ሻዕብያ ማለት እዩ። ድልድል ኣፍራሽ መሆን አለበት እንጂ ማን ሊሆን ብለህ ነው ገለ መለ ኢሎም። ደሓር ኪዳነ መለስ፣ ኪዳነ ተኪኤ ብጥዕንኡ ኳሕኲሑ ማዕፆ። እምበኣር መፂኻ፣ ብጥዕናኻ መፂኻ ኢልዎ። እንታይ ኮይኑ ንሱ ከ ዲኣተወ? ኪዳነ ተኪኤ እንታይ ኮይኑ ዲኣተወ ናብታ ዝተዳለወትሉ? ሻዕብያ እንድያ ዓርዮማ። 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 ኣቐዲሞም ካልኦት ስለ ዝኣተዉ። እወ፣ እምበኣር ብጥዕናኻ ኣቲኻ። እወ፣ ደቂስካ ክትሓድር፣ ኣነ ደቂሰ ክሓድር፣ ንስኻ ደቂስካ ክትሓድር። ሕጂ ጋንታ ሓማሴን ከ ሓደ ግዜያት ምስ ጊዮርጊስ ትፃወት ነይራ። ወጣኒቕ በቲ ትሪቡና ናይ ኤሪትራውያን እዩ ነይሩ፣ ብየማናይ ወገን። ሓራይ ርእይቲ ሪጎለ ኣልቢትሮ ከልኪልዎም። ቧ፣ እዚኣቶም ሲ ኩሉ ግዜ ክብድሉና ኢሉ ሲ ፖለቲካ እዩ ተዛሪቡ። ዓድታትና የንድዱ፣ ሰብ ይቐትሉ። ካብዚ ሓሊፎም ከኣ ሎሚ ንሓማሴን ሪጎረ ክኸልእዋ ምስ በለና ብሰሓቕ ሞይትና። ምኽንያቱ ነቲ ፖለቲካን ነቲ ክሳይን ኣተኣሳሲሮ ኩሉ ሓሳቡ በታ ጋንታ ጥራይ። ወጣኒቕ ሓማሴን ምስ ኮቶኒ ክትፃወት ንዲሬደዋ ከይዳ። ሕጂ ሳን ጆርጆን ቸሜንቶን ድዩን ገለ ከዓ ኣብ ኣዲስ ኣበባ ፀወታ ነይረ። ሕጂ ብቲ ሜዳ ኣትዩ ደቂሱ። ደሓር ጥቕኡ ሓደ ኣምሓራይ ነይሩ። ወንድም ወንድም ተነስ እንጂ ጥሩ ጨዋታ አመለጠ። ጥሩ ጨዋታ ድሬዳዋ ነው ያለው። የእሱን ውጤት ለመስማት ነው የመጣሁት እንጂ ነዚ ውፅኢት እዚ ክርኢ ኣይመፃእኹን ኢሉ። ወጣኒቕ ብዙሕ ይዕላሉ። ሕጂ ኪዳነ ተኪኤ ደንጊፁ እዩ ዘደቁሶ። ምንም ኣይከፍልን እዩ፣ ገለ ኣይከፍልን እዩ፣ ድኻ እዩ፣ የብሉን። ሕጂ ደቂስዎ ኣብ ገዝኡ ግን ኣንጻር ኪዳነ እዩ። ብሓማሴን ዝኣክል ኣንጻር ኪዳነ እዩ። ሕጂ እንታይ ገይሩ፣ እዚ ኪዳነ ተኪኤ ምስ ሓማሴን ክጻወቱ ከለዉስ ነዞም ተጻወትቲ ሓማሴን ስዒራ። ግን ነዞም ተጻወትቲ ሓማሴን ነንጥጥ እንዳሃረመ ተኻኽ ኣቢልዎም። ሕጂ ዳኛ ኸዓ ቀይሕ ገይሩ ውፅዎ። ቀይሕ ገይሩ ውፅዎ። ሕጂ ምውፅኡ የግደሶን፣ ግን ውጣኔኡ ኣንጻሩ ኸይዱ። ናይ መን ጸወታ እዩ ነይሩ እዚ ኪዳነ ተኪኤ? ኪዳነ ናይ ኣየር መንገዲ። ደሓር ከይዱ ካብቲ ገዛ እታ ዓራት ኣብዚ እዩ ተሰኪምዋ። እታ ዓራቱ ፍርናሹ ተሰኪሙ ክኸይድ ከሎ ኣብ መንገዲ ረኽቦ ኪዳነ። ኣበይ ኢኻ ወጣኒቑ ኢልዎ። ላምሲ ምስ ሓራዲ ኣትድቅስ ዝብልዎ ደኣ እንታይ ድዩ መሲልካ? ብሮቤ ምሳኻ ድቅስ ሓራዲ ተጻወቲ ሓማሴን ሰብር ስኻ ኢልዎ። ለሚኑ ግን ኪዳነ መሊሱ። ለሚኑ በጃኻ ንዓ ተመለስ ኢሉ መሊሱ። እምበር፣ ግዕዝ ነይሩ ገዛ።